ርኢኻ? ንኽትዕጎስ ሓደ ነገር ምስ ኣቐመጥካሉ ኣብኡ ምስ በጻሕካ እቲ ጉዕዞ ቀጻሊ እዩ ኣለካ። ካናዳ ዘይከድኩ፣ ኣሜሪካ ዘይበጻሕኩ፣ ኣውስትራልያ ዘይከድኩ እንዳበልካ ሽዑ ምስ ከድኩ እየ ክዕጎስ ኣይበልና እንዲና። ንኽትዕጎስ ግን ብህይወት ኣለኻ። ንኽትዕጎስ ብጥዕና ኣለኻ። ንኽትዕጎስ ከመይ ገይረ 500,000 እእክብ፣ ከመይ ገይረ 1 ሚልዮን እእክብ እንዳበልካ ትሓስብ የለኻ እንዲኻ? 84% ናይዚ መደብ ተኸታተልቲ ሳብስክራይብ ዘይገበርኩም ኢኹም። ስለዚ እንታይ ግበሩ መሲልኩም? ሕጂ ኸይድኩም ሳብስክራይብ ግበሩ። ኣብታ ጎና ናይ ደወል ምልክት ስለ ዘላ እታ ናይ ደወል ምልክት ኩላ ኦል ትብላ ኣላ፣ እሳ ጠውቕዋ። ደን እሳ ናባኹም ክትከይድ እያ ማለት እዩ። እዚ ነገር ስለ ዝኾነ ምእንታን እዚ መደብ እዚ ናባኹም ኣብ ግዜኡን ኣብ ሰዓቱን ምእንታን ክባዛሕ እዚ ነገር እዚ ንግበር። ብድሕሪኡ ላይክ ንግበር። ላይክ ክንገብር ከለና ናብ ብዙሓት ሕብረተሰብና ክባፃሕ ንገብር ኣለና ማለት እዩ። እሱ ስለ ዝኾነ ብዙሓት ሰባት ክርእይዎ እዮም፣ ብዙሓት ሰባት ከዓ ክጥቀምሉ ስለ ዝኾኑ ማለት እዩ። ስለዚ ኩላትና ምእንታን ሓቢርና ክንልወጥ፣ ሓቢርና ክንጥቀም ላይክ ምግባር ኣይንረስዕ። ካብኡ ንቤተሰብኩምን ቀረብትኹምን እንታይ ንግበር መሲልኩም? ሼር ንግበረሎም። እሶም ከዓ ተኻፈልቲ እዚ መደብና ምእንታን ክኾኑ። ትጭነቕ ኣለኻ እንዲኻ? ሓቀይ? ንመርምር፣ ንፈትሽ። መዓልታዊ ክነዕብዮም ዘለና ርእይ ምስ ኣበልካ ኣብ ህይወትካ ጥቡቕ ዶ ኣቢልካ? ሓቀይ? ጽቡቕ። ስለዚ ክትዓቢ ትደሊ ከም ዘለኻ ኣርእየና ኣሎ። እዚ ነገር እዚ ኸዓ ኣዝዩ፣ ኣዝዩ፣ ኣዝዩ ብጣዕሚ ጽቡቕ እዩ። ስለዚ ከመይ ጌርካ ትዓቢ፣ ከመይ ጌርካ ትልወጥ፣ ከመይ ጌርካ ኣብቲ ደሊኻዮ ዘለኻ ደረጃ ትበጽሕ ክንከይድ ኢና። ካባኻ፣ ካባኺ ተደልዩ ዘሎ ጥራሕ ብልቦናን ብጽሞናን ምክትታል ናባኹም እገድፎ። ካብዚ ቀጺልና ቀዳመይቲ ነጥቢ ክህበኩም እየ። እዛ ነጥቢ እዚኣ ርእሰ ምትእምማን ኣብ ገዛእ ነብስኻ ክህልወካ ኣለዎ። እወ፣ ርእሰ ምትእምማን ደኣ ክህልወካ ኣለዎ፣ ፈልጥ። ግን ብኸመይ ይመጽእ ትብለኒ ክትህሉ ተስፋ እገብር። ጸገም ዝበሃል የብሉን። ርእሰ ምትእምማን ናትካ ከተማዕብል እንድሕር ደሊኻ፣ እሱ ክህልወካ እንድሕር ደሊኻ፣ እንታይ ክትገብር ክትክእል ኣለካ? መጀመርያ እንታይ ክንገብር ከም ዘለና ክሕብረኩም እየ። መብዛሕቴና ግን በተለይ ኣብዚ ሕጂ እዋን ዝሓለፈ 3 ወርሒ ሓድሽ ዓመት ቅድሚ ምእታዋ፣ በቃ ኣብ ሓድሽ ዓመት መስተ ክገድፎ እየ፣ ኣብ ሓድሽ ዓመት ስራሕ ክጅምር እየ፣ ኣብ ሓድሽ ዓመት ከምዚ ክመሃር እየ፣ ኣብ ሓድሽ ዓመት ንባብ ክጅምር እየ፣ ኣብ ሓድሽ ዓመት ጅም ክጅምር እየ እንዳበልና ኣይጨደርናን ዲና? ሓቀይ? ጨዲርና ኢና። ግን ሽግር የብሉን። 3 ወርሒ ሓሊፈን ኣለዋ። እቲ ዘሕዝነካ ነገር ግን ኣጋጣሚ ክትሓልፍ ከለኻ ዝሓሰወካ ሰብ ወይ ከዓ ዝወሰደልካ ሰብ ርኢኻ ትፈልጥ ኢኻ። ምስ ረኸብካዮ ዓይኒ ዓይኑ እንዳጠመትካ እንተሓቲትካዮ ድንን እዩ ዝብል። ምኽንያቱ ተፈሊጠ ኣለኹ ኢሉ እዩ ስለ ዝኣምን። እስኻኸ እዚ ኩሉ ዝሰራዕካዮ ዝወጠንካዮ መደባት እንተዘየተግቢርካዮ ርእሰ ምትእምማን ጌርካ ትኸይድ ይመስለካ ዶ? ኣይኮነን። ምኽንያቱ ገንዘብ ኣኪበ ከምዚ ኣብዚ ዓይነት ቦታ ከውፍር እየ ዝበልካዮ ኣብ መወዳእታ ምስ ረኣኻዮ ገንዘብ ኣይተኣከበን ዘሎ። ስለዚ እንታይ ክትገብር ኢኻ? ሰብ ክትሓትት ኢኻ፣ ድንን ክትብል ኢኻ፣ በጃኹም ከምዚ እባ ክትብል ኢኻ። ስለዚ እዚ ነገር እዚ እንታይ? ድንን ምባል እዩ። ምኽንያቱ ርእሰ ተኣማንነት የብልካን። እቲ ዝበልካዮ ገንዘብ ኣይኣከብካዮን። ስለዚ ርእሰ ተኣማንነትካ ወሪዱ ኣሎ። ስፖርት ክሰርሕ ዝበልካዮ ገዲፍካ ትኸውን። ኣዕሩኽትኻ ድዮም ቀረብትኻ ቅርፂ ብቅርፂ ኾኑ። እስኻ ምስኦም ክትሕወስ ከለኻ እቲ ዝበልካዮ ነገር ኣይገበርካዮን። ስለዚ ገጅፍ ክብሉኒ እዮም፣ ከምዚ ክብሉኒ እዮም እንዳልካ ድንን ክትብል ኢኻ። ፈላጣት ተኾይኖም ከ? ክተንብብ ኣለካ፣ ከንብብ ኢልካ መዲብካ ነርካ፣ ግን ኣይገበርካዮን ንስኦም። ዳሕራይ ክትዛረብ ምስኦም ይህን ሚን ክትበሃል ኣይትኽእልን። ኣብዚ ነገር እዚ እውን እንታይ ክትገብር ክትጅምር ኢኻ? ድንን ኢልካ ሰማዓይ ጥራሕ፣ እወ ሓቅኹም፣ እወ ጥራሕ እንዳበልካ ክትከይድ ኢኻ። ስለዚ ካብዚ ነገር ክትድሕን እንድሕር ኮንካ፣ ካብዚ ነገር እዚ ክትድሕን እንድሕር ኮንኪ፣ መደባትካ ብግቡእ ግበር። ንኣብነት ኣብ መወዳእታ ኣብ ቢትኮይን ድዩ ኣብ ፎሬክስ ድዩ ኢንቨስት ክትገብር እንድሕር ኮንካ፣ ቅርሺ ድያ፣ 2 ቅርሺ ድያ፣ 10 ቅርሺ ድያ፣ ዓቕምኻ ኣቐምጥ። ኣብ መወዳእታ ናይቲ ዓመት በቲ ዝሓሰብካዮ ክተራብሖ ትኽእል ኢኻ። ክንድኡ መጠን ገንዘብ ከዓ ክህልወካ እዩ። ባዕልኻ ተኾሪዕካ ከዓ ብገንዘብካ ከዓ ኢንቨስት ክትገብር ኢኻ፣ ክትወፍር ኢኻ፣ ገንዘብ ከዓ ክትረኽበሉ ኢኻ። ስለዚ ርእሰ ምትእምማን ክህልወካ እዩ። እቲ ደሊኻዮ ዘለኻ ቅርፂ ተምፅኦ ከዓኒ ሎማዓንቲ ሓንቲ ኢልካ ፑሽ ኣፕ ዝጀመርካያ፣ ሎማዓንቲ ሓንቲ ሲት ኣፕ ዝሰራሕካያ፣ ድሕሪ ዓመት እቲ ደሊኻዮ ዘለኻ ቅርፂ ክትህበካ እያ። ስለዚ ሎማዓንቲ ንጀምር። እሱ ምስ ገበርካ ምስ ኣዕሩኽትኻ ክትሕወስ ከለኻ በቃ ኮሪዕካ ቦዲኻ ጌርካ ገለ ኢኻ ትፅምበር። ሓቀይ? ዋይዛ ወዲ መፅያ ገለ ክብሉኻ ከለዉ በቃ ኩርዕ ኢልካ ፅዒርና ርኢኻ። ገለ ክተንብብ ከለኻ ነቲ ናቶም ፍልጠት ክትውስኸሉ ከለኻ፣ ከተማዕብሎ ከለኻ ከዓ ደስ ይቕብለካ። በቃ ሓሳብ ንሓሳብ ክትለዋወጥ ኢኻ፣ ትዓቢ ኣለኻ። ስለዚ እዚ ክኸውን እንተኾይኑ እንተስ ሓንቲ ገፅ እንተስ ፍርቂ ገፅ ሎማዓንቲ ኣንብብ። እሱ ስለ ዝኾነ ከዓኒ እዚ ነገር እዚ ክልውጠካ እዩ ንዓኻ ማለት እዩ። ሕራይ፣ ኣብዚ ነገር እዚ ግዜ ኣጠቓቐም ኢና ክንርኢ። ግዜ ኣጠቓቐመም ክንብል ከለና እንታይ ማለት እዩ? እዚ ነገር እዚ ፍሉጥ እዩ ክትብለኒ ኢኻ። እወ፣ ግን ክንደይ ኢና ዘለና ሰባት ግዜና ንጥቀመሉ? ብግቡእ ንጥቀመሉ ግዜና እስከ ንፈትሽ። እስኪ ሃሰስ ንበል ንርኣዮ። ሎሚ መቸም ሞባይላትና ባዕለን ሕብራና እየን። ዲጂታል ዌልቢንግ ዝብል ስለ ዘሎ ኣብኡ ኣቲኻ እንተሪኢኻዮ ክንድዚ ሰዓት ቲክቶክ፣ ክንድዚ ሰዓት ፌስቡክ፣ ክንድዚ ሰዓት ዩቲዩብ፣ ክንድዚ ሰዓት ኢንስታግራም ኢሉ ብምሉእ ሓበሬታ ከጽንሓልካ እዩ። ክንደይ ሰዓት ኣብ ሞባይልካ ከም ዝጸናሕካ ክትፈልጥ ኢኻ። ስለዚ ሞባይልካ ትጥቀመልካ ድያ ዘላ ወይሲ እስኻ ኢኻ ንሞባይልካ ትጥቀመላ ዘለኻ ቸክ ክትገብር ትኽእል ኢኻ። እዚ እንተዘይኮይኑ ግዜ ኣጠቓቕማኻ የብልካን፣ ምሕደራ ግዜ የብልካን። ኣብዚ ካልኣይ ነጥቢ እዚ ክንጥንቀቕ ክንክእል ኣለና። ምኽንያቱ ሓንሳ ሓንሳ ንርኢ ምሽ ንኮ ትስእ ምስ በልካ ቲክቶክ ትጅምር፣ ትርኢ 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 ትኸይድ፣ ተረኣኻስ ሰዓት 2 በጽሕ። ውው፣ ኣታ እዚ ግዜ ከመይ ኢታ ናይ ካምፓላ ግዜ ክሕምበብ በስመ ኣብ ገለ ኢኻ ትብል። ሓቀይ? እዚ ነገር እዚ እቲ ግዜ ድዩ ዝሕምበብ? ኣብ ብምሉእ ዓለም ዘሎ 24 ሰዓታት ጥራሕ እየን ዘለዋና። እስኻ ግን እንታይ ትገብር ኣለኻ? ኣብኡ ክትርኢ ከለኻ እቲ ግዜኻ ከይዱ። ክተንብበሉ ዝግባእካ ኣየንበብካሉን፣ ክትሰርሓሉ ዝግባእካ ኣይሰራሕካሉን፣ ቤተሰብ ክትበጽሓሉ ዝግባእካ ኣይበጻሕካሉን፣ ስፖርት ክትገብረሉ ዝብጻሓካ ነገር ኣይገበርካዮን። ስለዚ እንታይ ኢኻ ኮንካ? ኣብ ሞባይልካ ኢኻ ዘለኻ። ስለዚ ግዜኻ ንክትጥቀም ኣዚኻ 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 ክትጽዕር ክትክእል ኣለካ። እንተዘይኮይኑ ግዜ ክጥቀመልካ እዩ፣ እስኻ ኣብ ህይወት ትዓቢ ኮንካን ዘለኻ። ኣብዚ ነገር እዚ ሓደራ፣ ኣብዚ ነገር እዚ ሓደራ፣ ናይ ብሓቂ እየ ዝብለኩም ሓደራ። ምኽንያቱ ክንጥቀመለን ኢልና ዝገዛእናየን እጥቀማልና እየን ዘለዋ እዘን ሞባይላት እዚአን። ምኽንያቱ ኣብኡ ቅኒን ክትብል ኢኻ ትውዕል። ኣብ መወዳእታ እንታይ ኣፍሪኻ፣ እንታይ ረኺብካ፣ እንታይ ርኢኻ ዝበሃል ነገርከ እንታይ ኢልካ ትምልስ? ወላ ሓንቲ። That's why take care ንግበር። ስለዚ ክንጥንቀቅ ክንክእል ኣለና ማለት እዩ። ኣብዚ ነገር እዚ ጥንቃቐ ክንገብር ክንክእል ኣለና። ሓደራ፣ ሓደራ፣ ሓደራ። ካብኡ ብምቕጻል መዓልትኻ ብጸሎትን ብምስጋናን እስከ ጀምር። ብጸሎትን ብምስጋናን ክትጅምር ከለኻ ኣዝዩ ሰናይ ዝኾነ ነገር እዩ። በቃ እስኻ ንፈጣሪኻን ምስ ፈጣሪኻ ኮንካ በቃ ተመስገን እዚ ነገር እዚ ዝሃብካኒ ክትብል ከለኻ ኣብ ውሽጥኻ ዝውስኸልካ ነገር ኣሎ። ምስጋናኻ ከምኡ። ምኽንያቱ ሓደ ሕጊ ኣሎ። እንታይ ይበሃል? ንዘለዎ ይውሰኸሉ። ትስእ ኢልካ ክላእ ኣታ እዚ ህይወት እዚ በቃ ክሕለፍ ድዩ ክውዳእ ድዩ ትብል ተሃሊኻ ኣይውዳእን እዩ። ኣይንቀሳቐስን እዩ ከማን። እምበሺ ዘሎ ነገራት ክውስኸልካ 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 እዩ። ምኽንያቱ ንርአ እስኪ ሓንሳ ሓንሳ ሓዋላ ክድንጉየና ከሎ ገንዘብ ምምፃእ ብኡ ክንጭነቅ ከለና ከላ ኣታ በቃ ካብ ሰብ ዝደሊ ከምሳእ ንበሊ ገለመለ ክንብል ከለና፣ ኣጋጣሚ ኬድካ ጋዝካ ውላዕ ክተብል ከለኻሲ ጋዝካኻ ቂም ኢላትካ ትፈልጥ ዶ? ሽዑ ናብ ምንታይ ትኸይድ? ክላእ ኣብ በዓል ኣውሮጳ ተዝኸውን እኮ ብትቦ ገይሩ እዩ ዝመፀካ። ኣብ በዓል ካናዳ ወ ኣብ ኣፍሪቃ ኮንካስ ህይወት ንበር ትብል ዘለኻ ውሕዳት ዲና? እዚ ነገር እዚ ኣነ ነይረ እየ። ኣማራሪ ኣብ ህይወተይ በቃ ዘይዕጉብ። ግንከ ሕጂ ንፈጣሪየይ ንኮ ተስኤ ተመስገን ክብሎ ከለኹ፣ ካብኡ ቀፂለ ጸሎተይ ገይረ ክወፅእ ከለኹ ዘለኒ ሓድሽ፣ በስመ ኣብ ኣይተራእይዎ። መንፈሰይ ተሓዲሱ፣ ሓይለይ ተሓዲሱ እዩ ዝወፅእ። ስለዚ ተኻፈልቲ ናይዚ ነገር ምእንታን ክትኮኑ ኣመስጊንና ንውፃእ። ሽዑ ይውሰኸልና እዩ። ከይገርመኩም ከምዚኣ ክትገብሩ እንድሕር ጀሚርኩም ዘይሓሰብኩሞ ሰብ ምፅእ ኢሉ፣ እወ ንዓናይ ኣነ ከቑርሰካ፣ ንዓናይ ኣነ ከምስሓካ፣ ዘይሓሰብካዮ ዘይዘከርካዮ ዓርክኻ ሽዑ ርኢ ኣቢልካ ኣብ ዝኾነ ሶሻል ሜድያ፣ ኣታ ክስቶ ዓርከይ፣ ኣታ ኣለኻ ዲኻ? በቃ በዚኣ ተጣፊእና እንዲና እሞ እዚኣ እስኪ ናይ ሻሂ ገለ ኢሉ ተወሳኺ ክሰደልካ እዩ። ርኢኻ ኣብ ምስጋና እዚ ነገር ዘሎ ክተመስግን ከለኻ ብዙሕ ዕድላት ክትረክብ ኢኻ። ዋው፣ እንታይ ፈጣሪ ይመስገን ክትብል ከለኻ እንታይ ክትከውን ኢኻ? ምስ ብዙሓት ሰባት ዋው ዝወደስ ክብለካ። ስራሕ ከ ትደሊ ዶ? ወሰርሕ። እንታይ ግበር ከኣል? ምክንያቱ ኣብ ውሽጥኻ ዘሎ ኤነርጂ እዩ። እዚ ኤነርጂ ከዓ ምስ ከማኻ ሰባት ከራኽበካ እዩ። ሽዑ እስኻ ኣዚኻ ሕጉስን ኣዚኻ ዕጉብን ዝኾነ ህይወት ክትከይድ ኢኻ። ከም ዘለኽዎ ማለት እዩ። እንተ ደሊኹም ፈትንዋ፣ ምስ ፈተንኩማ መቐረታ ክትጥዕምዋ ኢኹም። ግን ኩሉ ግዜ ምስ ሰሳኻ ክተመስግን ክትክእል ኣለካ። ጸሎት ምስ ፈጣሪኻ ክትገብር ክትክእል ኣለካ። ስለዚ እቲ ሓደ ድልድል ምስ ፈጣሪ ዘራኸበና ጸሎት እዩ። ምስጋና ኸውም። ስለዚ ሓደራ። ካብዚ ቀጺለ ናብ ምንታይ ክመጽእ እየ? ፍልጠትናን ሞያናን ክብ ነብል እስኪ። እዚ ተዘይጌርካ በታ መጀመርያ ዝተምሃርካያ ስጋ ሕጂ ትሰርሕ እንድሕር ሃሊኻ፣ እሞ ኸዓ ደሞዝ ዘይተወሰኸኒ ኢልካ ትብል እንተ ደኣ ሃሊኻ፣ እንታይ ጌርካዮ ክወስኸልካ? እንታይ ኣበርኪትካዮ? ኣብ መብዛሕትኡ ግዜ ንሪኦ ነገራት እዚ እዩ። ኣታ እዚኦም እንታይ ማታ ደሞዝ ዘይከፍሉ? ደሞዝ ክውሰኸካ እንተኾይኑ እስኻ ዋጋ ናትካ ሓፍ ኣብሎ። ማዕረ እሱ ነገር ስራሕ፣ ኪድ ጉየ፣ ኣብቲ ስራሕ ተደላይነት ናትካ ኣመስክር። በቃ እዛ ስራሕ እዚኣ እሱ ስለ ዘሎ እዩ ጠጠው፣ እሳ ስለ ዘላ እያ ጠጠው ኢላ ኣብሎ። ሽዑ እልይ ይበል። እልይ ምስ በልካ እታ ስራሕ ጽልምት ክትብል እያ። ሽዑ ብርሃን ናትካ ክረኣዮ እዩ። ሽዑ እንታይ ክገብሩ እዮም? ክውስኹኻ እዮም። ከይተዛረብካ። ምኽንያቱ ተግባራትካ እዩ ዝዛረብ ዘሎ። እስኻ ብዘይብሉ እንታይ ኮይኑ? ጽልምት ኢሉ እዩ ስራሕ። ስለዚ ኣብዚ ነገር ኣበርቲዕካ እንተሰሪሕካ ኣበርቲዖም ክኸፍሉኻ እዮም። ጥራሕ ሞያኻን ፍልጠትካን ኣዕቢ። እዚ ክትገብር ኣብ ጀመርካሉ እቶትካ እንዳወሰኸ፣ እንዳወሰኸ፣ እንዳወሰኸ ከም ዝመጽእ ርግጸኛ እየ። ኩሉ ግዜ ጻዓር፣ ኩሉ ግዜ ሞያኻ ሓፍ ኣብል፣ ፍልጠትካ ሓፍ ኣብል። ክሳዕ መኣስ? ክሳዕ ብህይወት ዘለኻ። ካብቲ ገዛ ትመሃሮ ኣሎ። ኣብኡ ክሳብ ዘለኻ ተመሃር። ጽባሕ ንኮ ናትካ ክትገብር ትኸውን። ናትካ ምስ ገበርካ ካብኡ ሒዝካዮ ዝወጻኻ ባህሪ ኢኻ ኣብ ስራሕካ ከተርእዮ። ስለዚ እዚ ነገር እዚ ክጠቕመካ ክእል እዩ፣ ክጠቕመኪ ክእል እዩ። ስለዚ ኣበርቲዕና ንስራሕ። ብዙሓት ሰባት ተቖጺረ ክሰርሕ ከለኹ ከም ገዛ እየ ዝሰርሕ ክብሉ ኣብ ብዙሕ ኢንተርቪዋት ሰሚዐ ኣለኹ። እሱ ስለ ዝኾነ እዩ ኸዓ ሕጂ ናቶም ክገብሩ ከለዉ ኣዝዩ ብሉጽ ስራሕ ዝሰርሑ። እዚ ክኸውን እንተኾይኑ ኣበርቲዕካ ሎም ስራሕ፣ ኣበርቲዕካ ሎም መዓንቲ ፍልጠትካ ኣዕብዮ፣ ጽባሕ ውጽኢቱ ክትርእዮ ኢኻ። ምኽንያቱ ኣነ እዝን እዝን ክብለካ ዘይኮንኩ እቲ ውጽኢት ባዕሉ ክዛረበካ እዩ። ንቐጽል። ካብዚ ምቕጻል እስኪ ሕጉስ ኩን። ብኸመይ ክሕጎስ ትብል ትህሉ? ንኽትሕጎስ ዓዲ ምቕያር ኣየድልየካን እዩ። ንኽትሕጎስ ገንዘብ ምእካብ ኣየድልየካን እዩ። ንኽትሕጎስ ዲግሪ፣ ማስትሬት፣ ዶክትሬት ክተብል ኣየድልየካን እዩ። ንኽትሕጎስ ክትምርዖ ኣየድልየካን እዩ። ንኽትሕጎስ ቆልዓ ክህልወካ ኣየድልየካን እዩ። ሕጂ በዛ ዘለኻያ ክትሕጎስ ትኽእል ኢኻ። ምኽንያቱ ሕጂ ክትሕጎስ እንድሕር ክኢልካ፣ እታ ካልኣይቲ ምስ መጸት ሓጎስካ ይውስኽ እዩ። እቲ ገንዘብ ምስ መጸ ሓጎስካ ይውስኽ። እቲ ዲግሪ፣ እቲ ማስትሬት ምስ መጸ ሓጎስካ ይውስኽ። እቲ ገንዘብ ምስ መጸ ሓጎስካ ይውስኽ። እቲ ስራሕ ምስ መጸ ሓጎስካ ይውስኽ። ሕጂ ክትሕጎስ ተዘይክኢልካ ግን ንርኣዮ። መቸም ካብ ዓድና ምስ ወጻና፣ ዋእ፣ ኢትዮጵያ ብሰላም ተበጺሕና፣ ኣምላኽ እንታይ ዘይሃብካኒ? ኣብኣቱ ምስ በልካኸ፣ ኤውሮጳ ዘይበጻሕኩ፣ ካናዳ ዘይከድኩ፣ ኣሜሪካ ዘይበጻሕኩ፣ ኣውስትራልያ ዘይከድኩ እንዳበልካ፣ ሽዑ ምስ ከድኩ እየ ክሕጎስ ኣይበልናን ዲና? ሓቀይ? ነስተውዕል። ኣብኡ ምስ ኣተኻኸ፣ 100,000 ገንዘብ ምስ ገበርኩ እየ፣ 50,000 ምስ ገበርኩ እየ፣ ኣነ ሓጎሰይ ዝሕጎስ ምስ በልካ፣ እታ 100,000 ምስ በጽሐት፣ ከመይ ገይረ 500,000 እእክብ፣ ከመይ ገይረ 1 ሚልዮን እእክብ እንዳበልካ ትሓስብ የለኻን ዲኻ? ትጭነቕ የለኻን ዲኻ? ሓቀይ? ንመርምር፣ ንፈትሽ። ርኢኻ? ንኽትሕጎስ ሓደ ነገር ምስ ኣቐመጥካሉ፣ ኣብኡ ምስ በጻሕካ እቲ ጉዕዞ ቀጻሊ እዩ፣ ኣለካ። ንኽትሕጎስ ግን ብህይወት ኣለኻ። ንኽትሕጎስ ብጥዕና ኣለኻ። ንኽትሕጎስ ኣብ ከባቢኻ ሰባት ኣለዉ። ንኽትሕጎስ ፈጣሪ ዝበሃል ኣለካ። ንኽትሕጎስ ናይ ናጻ ኣየር ተስተንፍስ ኣለኻ። ስለዚ እዚ ማንም ክረኽቦ ዘይክእል ጸጋ ስለ ዝኾነ ሕጂ ተሓጎስ። በዛ ቅርሺ እንተተሓጒስካ ክልተ ቅርሺ ከመይ ከም ትመጽእ፣ ክልተ ቅርሺ ብኸመይ ከም ትምዕብል ክትሓስብ ትኽእል ኢኻ። በዛ ቅርሺ ክትጉህ እንተጀሚርካ ግን እታ ቅርሺ ክትጠፍእ እያ። ምኽንያቱ ኣይዓገብካን ዘለኻ። በዚ ነገር እዚ እንተዘይዓጊብካ እንታይ ክትከውን ኢኻ? ክትባሳጩ ኢኻ። ምስ ተባሳጨኻ ከይድካ ክትሰቲ ኢኻ። እታ ዝነበረት እንታይ ክትገብር እያ? ክትጠፍእ እያ። ሓቀይ? ንርኣዮ እስኪ። ኣብ ትሕቲ ጽላል ናይ መስተ ንዕቆብ፣ ግን ከኣ ትስእ ምስ በልካ፣ ብድድ ምስ በልካ፣ ኣብቲ ዘለኻዮ ጭንቀት፣ ኣብቲ ዘለኻዮ መከራ ዘየለና ሰባት ውሑዳት ዲና? ስለዚ ሓደራ፣ ሕጂ በዛ ዘላትና ንተሓጎስ። ምኽንያቱ ንኽትሕጎስ ብዙሓት ኣብነታት ክጠቕሰልካ እኽእል እየ። ኒኪ ዝበሃል ክትርእዮ ትኽእል ኢኻ። ኢድን እግርን ዘይብሉ ሰብ። ተረዲኹምኒ? ብዙሓት በዓል ጂም ኬሪ እንተርኢናዮም፣ ወላ ሓንቲ ነገር ኣይነበሮምን። ኣብኡ ሽዑ ስለ ዝተሓጎሱ፣ ኣብኡ ሽዑ ስለ ዝጸዓሩ፣ እንታይ ገይሮም? ኣብዚ ሕጂ በጺሖሞ ዘለዉ በጺሖም። እዚኦም ኩሎም ታሪኻት ክንርኢ እንድሕር ክኢልና፣ ኣብ ህይወትና ዓቢ ለውጢ ክመጽእ እዩ። ስለዚ ሓደራ፣ ሕጂ እውን ሓደራ። እታ መወዳእታ ክነግረኩም እየ፣ ክሕብረኩም እየ ዝበልኩዋ ረሳዕኩዋን። ኩሉ ግዜ ሶኒ ሶኒ ናይ ናጻ ስልጠና ኣለና። ከመይ ጌርና ኣመለኻኽታና፣ ኣረዳድኣና፣ ኣተሓሳስባና ንቕይር ዝብል እዩ። ኣብኡ ክትኣትዉ ኣብ ዲስክሪፕሽን፣ ኣብቲ መግለጺ ኣብኡ ክንገድፈልኩም ኢና ሊንክ። ኣብኡ ኣቲኹም ሬጅስተር ግበሩ። ደን እቲ ዘሎ ናትና ሓበሬታ ኣብኡ ክዝርግሓልኩም እዩ። ስለዚ እዚ ነገር እዚ እውን ተኻፈልቲ ንኽትኮኑ እያ። ቀላል ኢልኩም ኣይትሓስብዋ እንትኾኑ፣ መቸም ሰብ ዘለዎ እዩ ዝህበኩም። ስለዚ እታ ዘላትኒ ህያበይ ብልጽቲ ኢለ ዝሓሰብኩዋ ናባኹም ኣቢለ እያ። ርኸቡ ይትስኣኑ፣ ሰናይ ወሰናይ። ምሳይ ስለ ዝጸናሕኩም፣ ጽን ኢልኩም እውን ስለ ዝሰማዕኩምኒ ኣዝየ የመስግነኩም። ሓንቲ ነገር ግን ሓደራ፣ እዘን ዝሰማዕኩመን በጃኹም ፈትንወን። ፈትንወን ጥራሕ ዘይኮነ ኣተግብርወን። እቲ ለውጢ ክትርእይዎ ኢኹም። ሎሚ ፈቲንካ ንጽባሕ ኣይመጽእን እዩ። እንተኾነ ሓደ ወርሒ ንኺድ። በቃ ብትዕግስቲ ንኺድ፣ ሓደ ወርሒ ንርኣዮ። ሽዑ እቲ ለውጢ ኣብ ህይወትና ክንዕዘቦን ክንርእዮን ክንረኽቦን ስለ ዝኾነ። የቐንየለይ፣ የቐንየለይ። Thank you።